ግዜ ንህይወት እነመሓድራ እዩ ዝመስለና። ዋላ እኳ ንግዜናን ዕድላትናን ብዝግባእ ክንጥቀመሉ ኣብ ኣተሓሕዛና ዝምርኮስ እንተኾነ፣ ህይወት ግን ናታ ዕጫ እውን ኣለዋ። ንገለ ሃንደበት ካብ መዓሙቕ ናብ ጠርዚ ተደይቦ፣ ንገለ ድማ ሃንደበት ካብ ጫፍ እምባ ኣንከራርያ ንታሕቲ ተውርዶ። እቲ ጽቡቕ ነገራ ግን ተስፋ እንተዘይቆሪጽካ፣ ካብ መዓሙቕ ናብ እምባ ክትድይብ ትፈቕደልካ ጥራይ ዘይኮነ፣ ንኽትንሳፈፍ እውን ዕድል ትበካ ምዃና እዩ። ከምኡ እያ ህይወት። ቅጭነይ ቅጭን ከም ሑጻ ባሕሪ ትኹነለይ። ኣፍሪቃዊት ጸላም ሕብሪ ንዕንዕኒ። ከምቲ ትማል ንጋሻ ውሕጅ ከይገደፈ ሓምቢሱ ዝሰግር ዝነበረ እሞ፣ ሎሚ ሽንቲ ማዩ ክደፍእ ዘይክእል ሃብሮም ዘሎ፣ እቲ ሎሚ ብሓኻይም ከይተረፈ ኦሮማይ እተባህለ ሕሙም እውን ጽባሕ ኣብ መንሻሕታሕታሕ ክኹድድ ዕድል ኣለዎ። እዚ ግን ተስፋን ሞራልን ሒዝካ እዩ። ንወዲ ሰብ ኣብ ትሕቲ ፈጣሪ ተስፋን ሞራልን ዝህቦ ከምኡ ወዲ ሰብ እዩ። ሕብረተሰብ ንባዕሉ መድሃኒት እዩ። ሰብ ንሓደ ሕሙም ብናይ ምጽንናዕ ቃላት ጥራይ ክፍውሶ ይኽእል እዩ። ሰብ ንሰብ ብናይ ገንዘብ ሓገዝ ካብ ሕማምን ሞትን ከድሕኖ ዓቢ ዕድል ኣሎ። ሰብ ዘይብሉ ሰብ ግን ዋላ ከይሓመመ እውን ክመውት ይኽእል እዩ። ሰብ እዩ ተስፋ፣ ሰብ እዩ መድሃኒት እሞ ንሰብና ሰብ ንኹኖ። ትማሊ ብፍሉይ ናይ ዝላን ምትዕጽጻፍ ትልሂቱን ዝልለ ዝነበረ ስነ ጥበበኛ ሎሚ ዓራት ሒዙ ክብሉኻ ከለዉ ኣዝዩ ኣሰንባዲ ዜና እዩ። ግን ከኣ ሰንቢድካ ጥራይ ዝሕለፍ ኣይኮነን። ወዲ ሰብ መንደራጋሕ ኣይኮነን። ሓንሳብ ካብ ላዕሊ ንታሕቲ ክወርድ ከሎ ብኡ ኣቢሉ ኣብ ታሕቲ ይነብርን እዩ። ወዲ ሰብ እንደገና ንላዕሊ ክድይብ ይኽእል እዩ እሞ፣ ነዚ እንርእዮ ዘለና ኣርቲስት ዮናታን ዱላ ከም ቀደሙ ክዘልል ሰብ ንኹኖ። ሰብ እዩ ተስፋ። ዮናታን ዱላ ከም ቀደሙ ክዘለልና በዚ ተዋሂብኩም ዘሎ ቁጽርታት ሓግዝዎ። ዮናታን ዱላ ከም ቀደሙ ክዘልል። ኣይትሕምምኒ እንታይ ገይረ ሰኒፈ ደኺመ ኣነ።